ይኣክል፣ ይኣክል ስቓይና። ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ብሓድሽን ሕፅር ዝበለን ምድላው መፂአ ኣለኹ። ጉዳይ ሊብያ ንእሽተይ ደስ ዝብል ዜና ተሰሚዑ ኣሎ፣ ክንሪኦ ኢና። والأفعال قليلة جدا. أنا حنتكلم عن المشكلة بكل وضوح، لأن ما تمر به بلاد. Toi, va par là. Toi, là, viens. Un pas. ከምኡ እውን ካልኦት ንእሽተይ ሕፅር ዝበለ ቪድዮ ምድላዋት ኣለኒ። ጣጣ ፈርመለይ ንዓይ መገዲ ኣብ ስራሐይ ጠጠው ተብልኒ። ቢዚ ኣነ። ሶሪ፣ ግዜ የብለይ። ጠቕላላ ኣነ ጣጣ ዝብል ኣብ መገዲ ንዓይ ጓል ኣንስተይቲ ዝኾነት ማለት ንሰብኣይኪ ጠጠው ቢልኪ ማኪና። ኣኽሱም ባሕሪ ወኒኑ ይፈልጥን እዩ። ኦኬ፣ ሕጂ እኳ ነገራት ኢኻ ተሓዋውስ ዘለኻ። ምኽንያቱ መጀመርታ ኣኽሱማዊ ስልጣነ ብርግጽ ባሕሪ ዝነበሮ ዓቢ ክሳብ መጨረሻ ምሳይ ክትጸንሑ እናተላበኹ ድማ ተተመቺኩም ሳብስክራይብ እና ላይክ ምግባር ከይትርስዑ። ሰናይ ምክትታል። ኣታ ፈጣሪ ስደቱ ኣኽሎ ጸገም ጸሩ ክኢልዎ ኣሎ። ኣሕዋት፣ እስኪ ከም መጀመሪ ምድላውና ክኾነና ኣብ ሊብያ ስደተኛታት ምግፋፍ ተጠናኺሩ ቀጺሉ ኣሎ። ሓደ ቪድዮ ኣሎ፣ እስኪ ክንርኣዮ። Toi, va par là. Toi, là, viens. Un par un, mais un par un. Le colonel Abdelhamid Saïd est le directeur du centre. والله العدد هذا توا وصلنا من مدينة صبراتة. ኣሕዋት፣ ከም ትርእይዎ ዘለኹም እዞም ስደተኛታት ሕዚ እውን ተገፊፎም ኣብ እስር ቤት ወይ ከዓ ኣብ ካልኦት መዳጎኒታት እዮም ዝርከቡ። ሕዚ እውን ድምፂ ምዃንና ኣጠናኺርና ንቐፅል። እስኪ ኣብዚ እኒአው ከዓ ንእሽተይ የስሕቑኻ፣ ምናልባት ዘይሰማዕኹም እንተኾንኩም ኢለ ንእሽተይ ኣምፅአዮ። ኤርትራውያን ኣይኮኑን ኣብ ሊብያ ዘለዉ ይብለና ኣሎ እሞ እስኪ ደሓን ንስማዓዮ እሞ እንታይ ከም ዝብል ንምለስ ኢና። ልዕሊ 1.5 ሚልዮን ኣብ ሊብያ ዘሎ ሲ ኤርትራውያን ኢና ክንብል ኣብ ሰላማዊ ሰልፊ ክንወፀልኩም ትሓስብ ኣለኻ? እዚ ማለት እኮ እዩ። እንታይ ክትብል ጸኒሕካ ሕጂ? ወላ እቲ ሰብኣውነት ዝበሃል የለን። ብሰብኣውነት ክነግረካ፣ ብኤርትራዊ ሰብኣውነት ኢልና ቅድሚ ሕጂ ክነግረካ፣ ደንጎላን በትሪ ሒዞም። ከቢድ እዩ። እንታይ እዩ ሰብኣውነት ዝበሃል የለን? ናበይ ከይዱ ሰብኣውነት ዘየለ? ወይ ከዓ ምስቶም ካልኦት፣ ምስቶም ሓደ ሓደ ሰባት ወይ ከዓ የለን ጠፊኡ እዩ ዝበሃል እምበር ሰብኣውነትማ ኣሎ እዩ። ንዓኹም ድምፂ ዝኾኑኹም ዘለዉ ሰባት ወይ ከዓ ነቶም ኣብኡ ዝሳቐዩ ዘለዉ ሰባት ድምፂ ዝኾንዎም ሰባት ሰብኣውያን ኣይኮኑን፣ ሰብ ኣይኮነን፣ ሰብኣውነት ተሰሚዕዎም ኣይኮነን ድዩ? እስኪ ደሓን ንቐፅል። ሕዚ እውን እሱራት ንእሽተይ ምስሊ ኣላ፣ እስኪ ረኣይዋ። ሕዚ እውን ድምፂ ምዃንና ንቐፅል ይብሉ ኣለዉ። ምናልባት ካብ ትግራይ ንእሽተይ ቀንጨብ ኣቢለ ዘምፃእኽዋ ዝተወሰኑ ነጠፍቲ ቲክቶክ ኣለዉ፣ እስኪ ንርኣዮ። ኮረምስ ናይ ግድን ድዩ ሓውና ወይ ሓፍትና ክኾኑ ዘለዎም ዘይኮነስ ግዴታና እዩ። ፍትሒ ነቶም ኣብ ሊብያ ዝሳቐዩ ዘለዉ ኣሕዋትና። ኣሕዋት፣ እዞም ሰባት እዚኦም ዘምፀእኩሉ ምኽንያት እዞም ቆልዑ እዚኦም ማለት እዩ፣ ንሓደ ስደተኛ ወይ ከዓ ንዝተፀገመ ሲ ድምፂ ንምዃን ሲ ሓው ክትኸውን ሲ ግዴታ ኣይኮነን። ንስኻ ድምፂ ንክተስምዐሉ ሲ ሓው ክትከውን ኣይብልካን። ሰብ ምዃንካ ብቻ እኹል እዩ ኢሎም ዘምፅኦ መልእኽቲ ስለ ዝተመቸየኒ ኣምፂኤልኩም ኣሕዋት። እስኪ ሕዚ ከዓ ንእሽተይ ደስ ዝብል መልእኽቲ ናይዚ ዕለት ኣለና። እስኪ ንስማዕ። أصدقائنا، نحن نجتمع كثيرا ونتكلم كثيرا. ኣሕዋት፣ እዚ ዓብዪ በዓል ስልጣን ናይ ሊብያ እዩ ማለት እዩ። እንታይ ይብል ኣሎ መሲልኩም? ኣብ ሃገርና ዘለዉ ልዕሊ 3 ሚልዮን ዝኾኑ ስደተኛታት ሲ ናብ ሃገሮም ብውሑስ መንገዲ ክንልእኾም ወይ ከዓ ናብ ዝተፈላለዩ ቦታታት፣ ናብ መዕቆቢ ስደተኛታት ዶ ወይ ከዓ ካሊእ ናብ ውሑስ ዝኾነ ቦታታት ክነባፃፅሖም ሲ ሕብረት ኣውሮፓን ካልኦት ዝምልከቶም ኣካላትን ንሓትት ኣለና ኢና። ንሳቶም እውን ይሓግዙና እሞ ናብ ዝደለይዎ ቦታ ክነብፅሖም ኢና እዩ ዝብል ዘሎ። እስኪ ንእሽተይ ስምዕዎ። الأفعال قليلة جدا. أنا حنتكلم عن المشكلة بكل وضوح، لأن ما تمر به بلاد ليبيا من وضع أمني سيء جدا ووضع اقتصادي وطبعا بعض المشاكل التي تحصل داخل البلاد. እዋ፣ እዚ ብጣዕሚ ደስ ዝብል ዜና እዩ። ሎማዓንቲ ነቶም ስደተኛታት ወይ ከዓ ነቶም ንብምሉኡ ሰብኣውነት ዝስምዖ ሰብ ብሓፂሩ ብጣዕሚ ደስ ዝብል ዜና እዩ። ተስፋ ዝህብ ማለት እዩ። ተስፋኻ ዘለምልም ማለት እዩ። ድሕሪ ዝተወሰነ መዓልታት ሕብረት ኣውሮፓ ካልኦት መዳርግቲ ኣካላትን ማለት እዩ ይሓግዙና እሞ ናብ ዝተፈላለዩ ቦታታት፣ ናብቲ ውሑስ ዝበሃል ቦታታት ናይዞም ስደተኛታት ዓዲ ክኾን ይኽእል እዩ፣ ወይ ከዓ ናብ ካሊእ ፅግዕተኝነት ዝሓትሉ ውሑስ ቦታ ናብኣቶም ክነባፃፅሖም ኢና እዩ ዝብል ዘሎ። እዚ ብጣዕሚ ዝገርም፣ ፈጣሪ ዝተመስገነ ይኹን ኢና ክንብል ንደሊ። ግን ስቲል ሕዚ እውን ድምፂ ምዃንና ከይንረስዕ፣ እዚ ነገር እዚ ከየቐልበስ፣ እዚ ነገር እዚ ድምፂ ሰማዒ ረኺቡ ሕብረት ኣውሮፓ ኮነ ካልኦት መዳርግቲ ኣካላት። ኣሕዋት፣ እስኪ ሕዚ ከዓ ናይ ዕንዱ እኒኦ ንእሽተይ መስሓቕ ነገር ሓቢርና ንስማዕ እዩ። ኣነ ንዓይ መገዲ ኣብ ስራይ ጠጠው ተብልኒ። ቢዚ እየ። ሶሪ፣ ግዜ የብለይ። ጠቕላላ ኣነ ጣጣ ዝብል ኣብ መገዲ ንዓይ ጓል ኣንስተይቲ ዝኾነት ማለት ንሰብኣይ ክጠጠው ኣቢልኪ፣ ማኪና ምድሪ ጠጠው ኣቢልካ ኣብ ጽርግያ ሲ ንዓይ ኣነ ክፍርመልኪ ጣጣ ሲ ጠጠው ኢልኪ ሲ ማኪና ወረድኪ ሲ ፈርመለይ ጣጣ ትብል ትብልኒ ንዓይ። ክትገድፍኒ። ንዓይ ኣብ መገዲ ደው ኣቢልኪ ጣጣ ፈርመለይ ከይትብላኒ። ሶሪ። ነግረክን ኣለኹ። ካብ ሎማዓንቲ ዝኾነት ጓል ኣንስተይቲ ንዓይ ኣብ መገዲ ረኺባ ጣጣ ፈርመለይ ወይ ከ ጣጣ ኢላ ንዓይ ፈርመለይ ትብል ኣነ እብለክን ኣለኹ። ቅድሚ ሕጂ ያ እፍርመልክን ነይረ። ሕጂ ግን በዚሕኒ። ማራ በዚሕኒ። ምቁጽጻር ስኢነ በዚሕኒ። ዳትስ ዋይ ኣይተጨንቐና። ስራሕ ኣለና፣ ቆጸራ ኣለና፣ ቢዚ ክንከውን ንኽእል። ብጣዕሚ ዝገርም። ትኽክል። ቢዚ ክትኾን ትኽእል፣ ስራሕ ክበዝሐካ ይኽእል። ዕንዱ ሓውና እንታይ ድዩ ዝብል ዘሎ? ኣንተን ኣሕዋትና ከዓ ፈርመላ እናበልክንሲ ኣይተሸግሮ። ተሸጊረ በቃ ቢዚ ኮይና ኣይከኣልኩን እኮ እዩ ዝብለክን ዘሎ። ስምዖ እባ ንእሽተይ። ተረድእሉ፣ ተረድእሉ። ንእሽተይ ተትርድእሉ ጽቡቕ ኢለ እየ ዝሓስብ። ዕንዱ መሪርዎ እዩ እዚ ኩሉ በቃ ደራጊሕዎ ዘሎ። ድሕሪ ሕዚ ፈርሙለይ ዝብል ቃል ከይተውፅኦ እዩ ዝብል ዘሎ። መልእኽቲ ስምዕዎ ኣሕዋት። ዳሕን እስኪ ንቐፅል። ሕዚ ከዓ ሓንቲ ሓፍትና ኣብዚ እኒኣታ እያ። ክገርመኩም እዩ ዳሕን እቲ ቪድዮ ኣሕዋት፣ እንታይ እዩ እዚ ነገር እዚ? ኣነ ግን መጀመርያ ፍትሒ ንከንፈርን ንኩሕልን ኢለ እየ ኣሕዋት። እንታይ እዩ እዚ ነገር እዚ? እንታይ ረኣዩለይ ድዩ? ወይ ከዓ ንበይና ድያ ከንፈር ተዋሂባ ኮይና? ወይ ንበይና ድያ ኩሕሊ ተዓዲላ ኮይና? እንታይ እዩ እዚ ነገር እዚ ኣሕዋት? ክሳብ ክንድዚ ቅልውልው ከብላ ዝኸኣለ። እስኪ ደሓን ንቐፅል። ሓደ ሓውና ከዓ ኣብዚ እኒኦ እንታይ ከም ዝብል ንስማዕ። ኣንስቲ ለም ዘበን እንተ ኣይጉድን ጻሕ ዓራርዎ ምስ ኮል ለሚድን ላለይ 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 ለይ ላለይ ላለይ ብረይ ብረይ ትውልሎ ረይ ብረይ ትውልሎ። ብጣዕሚ እዩ ዝገርም። እዚ ድምፂ እዚ ግን ኣይደል እዚኣተወ ድዩ ክሓልፎ? ዘለኣለም ኣብ ቲክቶክ በቃ ኣብ ቲክቶክ ብቻ ናብ ኣይደል እንደወሰድዎ ኣሕዋት ግደፉ፣ ሕደጉ። እባካችሁ ጋይስ፣ አዲስ ጀማሪ ነኝ። ፎሎ አድርጉኝ፣ ላይክም አድርጉኝ፣ ኮመንትም ስጡኝ። እኔ ኣኽሱም ከቢድ እዩ። እንታይ ደኣ እዩ ደንጊፅዎ ዝሓውና? ሓድሽ ጀማሪ እየ እምባል ድያ ደንጊፃቶ? ዝኾነ ድንግፅ ኢሉ እዩ ዝረኣ ዘሎ እዛ ቲክቶክ። ብጣዕሚ ዝገርም። እስኪ ደሓን ሕዚ ከዓ ዳኒ ወዲ መምህር ንሓደ መልሲ፣ ጥንክር ዝበለ መልሲ ይህብዎ ኣሎ። እስኪ ንስማዕ። ዘይሃስስ ስልጣነ፣ ዘይጸንት ባሕሪ እናወነነ፣ ንሃበ እምበር ተጸባይ ዶ ምኾነ? ሓደ ኣኽሱም ባሕሪ ወኒኑ ይፈልጥን እዩ። ኦኬ፣ ሕጂ እኳ ነገራት ኢኻ ትሓዋውስ ዘለኻ። ምኽንያቱ መጀመርታ ኣኽሱማዊ ስልጣነ ብርግጽ ባሕሪ ዝነበሮ ዓቢ ናይ ንግድን መጓዓዝያን ስልጣነ እዩ ነይሩ። ስለዚ ትሕሱ ኢኻ ዘለኻ። እኳ ደኣ ኣኽሱማዊ ስልጣነ ነዚ ሕጂ ናይ ኤርትራ ዘሎ ገማግም ባሕሪ ጥራይ ዘይኮነ፣ ሱዳን፣ ጅቡቲ፣ የመን፣ ክሳብ ህንዳዊ ውቅያኖስ ዝዝርጋሕ ባሕሪ እዩ ዝውንን ነይሩ። ነይርዎ እምበር ኣይወነኖን። ምውናን ማለት ናትካ ክኸውን ኣለዎ። ኤማ፣ እንታይ ኢኻ ትብል ዘለኻ? ነይርዎ እምበር ኣይወነኖን? ምውናን ማለት ሓደ ነገር ናትካ ክኸውን ከሎ ማለት ዘይኮነ። ምውናን ማለት ናትካ ክኸውን ኣለዎ። ጥልያን ነይሩ ኣይወነኖን። ነቲ ገዛእ ባሕሮም ነይሮሞ እምበር ኣይወነንዎን ዲኻ ትብለና ዘለኻ? ንግስነት ኣኽሱም ባሕሪ ይወነነን ክትብል ከለኻሲ ንምዃኑ እንታይ ማለትካ እዩ? ከቢድ እዩ እንቶም ኣሕዋት፣ እንታይ እዩ ንምግላፁ እውን ከቢድ እዩ። እንታይ እሞ ስለ ታሪኽ ኣልዒልና ምባእስ እሞ ዘይንገድፎ። ንድሕሪ ሕዚሲ ሰላምናን ፍቕርናን ኣጠራኺርና ሱቕ ኢልና ዘይንቕፅል። ምኽንያቱ ኣብቲ ናይ ዝሓለፈ ነገር እንድሕር ክንድዙይ ዝኣክል ዘባእሰና ነገር ኣሎ ኮይኑሲ ኢለ እየ እምበር ሕዚ እውን ታሪኽና ንዓቅቦ። ብዝኾነ ሎማዕንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ኣሕዋተይ። እቶም ኣብ ስደት ዘለዉ ኣሕዋትና ኣብ ሊብያን ኣብ የመንን ዘለዉ ድማ ድምፂ ምዃንና ኣይንረስዕ ክብለኩም ዝደሊ ደጊመ ደጋጊመ ማለት እዩ። እንተሰሰናዩ ኩሉ ንዓኹም ሰላም።